ሕጂ እውን ተመሊሰኩም ዘለኹ ሓፍትኹም መርሃዊት እየ። ብመጀመርታ ግን ንኩልኹም ኣሕዋተይ ኣብ ርሑቕን ቀረባን ዘለኹም ኣብ ዘዘለኹሞ ሰላምን ጥዕናን ይምንየልኩም። ናይ ሎሚ ሓበሬታ ሒዘልኩም መፂአ ዘለኹ ብዛዕባ ናይ መሶብ ፍዮሪ እዩ። መሶብ ፍዮሪ ምናልባት ገለገለኹም ሰሚዕኹም ክትኮኑ ብዛዕባኡ ወይ ከዓ ኣብኡ ኣትይኹም ክትኮኑ ትኽእሉ ኢኹም። እዛ ንዝገብሮ ኮመንት ሎሚ ሕጂ እውን ሰብ ሓሳብ ወሲዱ ዝግብኦ ምርጫ ወይ ዝደልዮ ምርጫ እቲ ዘለዋ ናይ ነገር ምርጫኻ ናባኹም ይኸውን። ግን ከምቲ ቅድሚ ሕጂ ሓቢረ ዝነበርኩ ኣነ ናይ ሞያዊ ግዴታ ኣለኒ። ናይ ሞያዊ ግዴታ ጥራሕ ከይኮነ ከዓ ሰብኣውነት እዩ እዚ። ከም ኤርትራዊት መጠን ከዓ ዝኾነ ነገር በታ ንዝፈልጦ ንዓና ክጎድእ ዝኽእል ነገር ክመፅእ ከሎ ክጣበቕ ምዃነይ ቅድሚ ሕጂ እውን ቃል ኣትየ ብድሕሪ ሕጂ እውን ክገብሮ እየ። መሶብ ፍዮሪ ብጣዕሚ እዩ ዝገርመካ። ማለት እቲ ትካል ኣይኮነን፣ ጊፍት እዮም ዝወሃሃቡ። እዚ ናይ መሶብ ፍዮሪ ኮንሰፕት ካብ ብዙሕ ዓመታት ዝገበረ ኮንሰፕት እዩ። ክፍትሾ ምስ ጀመርኩ ማለት እዩ። ልዕሊ 200 ሽም ኣለዉ። ሰብ በብናቱ ደስ ዝበሎ ሽም ይገብር። ኣብ ዝተፈላለየ ዓድታት ከዓ ከም ኢሌጋል ፒራሚድ ስኪም ምዃኑ ብግሉፅ ተነጊሩሉ እዩ። ዩቱብ እንድሕር ኣቲኹም ብዛዕባ ብለሲንግ ሎም ዝበሃል ኣሎ፣ ኤግዛክትሊ ዘ ሴም ኮንሰፕት ዘለዎም ብዙሕ ብዛዕባኡ ክሳይ ዶኪመንታት ክትረኽቡ ኢኹም። ፖላይስ እውን ንዓና ዝኾነ ነገር ከም ዝተጋጢሙ ኮንታክት ግበሩና ዝብል ክትረኽቡ ኢኹም። ሶ ብሓፈሻ መሶብ ፍዮሪ ኣብ ናይ ፒራሚድ ስኪም፣ ፅሩይ ፒራሚድ ስኪም ካታጎሪ ዝኣቱ ስራሕ እዩ። ሶ እንታይ እዮም ዝገብሩ እዞም ሰባት? ዝሽየጥ ኣቕሓ የለን፣ ዝወሃብ ሰርቪስ የለን። ዝግበር እንታይ እዩ? ሰባት ኣእቲኻ ካብቶም ሰባት ኣተው ገንዘብ ወሲድካ ነቶም ኣብ ላዕሊ ዘለዉ ምብፃሕ። ሰባት ኣቱ ገንዘብ ናብቲ ላዕሊ ከይድ። እቶም ዝኣቱ ሰባት ሲ ገንዘብ ዝሰርሑ ማሽን እዮም ብሓፂሩ ማለት እዩ። ብዝያዳ ኣብ ፕሬዘንቴሽን ከርእየኩም እየ ከመይ ይሰርሕ። ከምቲ ዘርእይዎ ኸ ቀሊል ድዩ? ብቐሊል እምበኣር ከምኡ እንድሕር ከምቲ ዝብሎ እንድሕር ኮይኑ ሓደ ሰብ ምስ ኣተወ ክልተ ሰብ ጥራሕ እዩ ከእቱ ዘድልዮ። ክልተ ሰብ እንድሕር ኣትዩስ እሞ ኸዓ 500 ዩሮ ከዓ ከፍል። ኦፍ ኮርስ ገንዘብ ከይከፈልካ የለን እንድዩ ኣብቲ ከምዚ ዓይነት ዓለም። 500 ዩሮ ትኸፍል፣ ክልተ ሰብ ተእቱ። ብድሕሪኡ ድሕሪ 21 መዓልቲ 4500 ትወስድ። እንታይ ኢኻ ትገብር ዘለኻ? ሰሪሕካ ዲኻ? ፅዒርካ ዲኻ? ገለ ሰብ ይታለል ተዘይ ሲ ካበይ እዩ ዝመፅእ ዘሎ እዚ ገንዘብ? ወይ ሚራክል ኣሎ ማለት እዩ። ሶ እዚ ቢዝነስ እዚ ቅድሚ ኣነ እዚ ቪድዮ ምስራሕ ምድላወይ ነቶም ኣብቲ ቦታ ኣትዮም ዘለዉ ሰባት ኣዛሪበ ነዚ መሶብ ፍዮሪ ናብ ኤርትራውያን ዘላለዮ ሰብ እውን ደዊለ ካብ ሓደ ክልተ ግዜ ብናቱ ወገን ብጌጋ ተረዲኡ ከይከውን ኢለ ከዓ ሓሳብ ናቱ እውን ርእየ፣ ናይቶም ሰባት እውን ርእየ፣ ናተይ እውን ኣገናዚበ እዚ ቪድዮ እዚ ክሰርሕ ተበጊሰ ማለት እዩ። እዚ ቪድዮ ከም ዝገብር እውን ኣፍሊጠ ሓቢረ እየ። ሶ ሓደ ሰብ 500 ዩሮ ኣእትዩ ወይ ኢንቨስት ገይሩ ንበል፣ ብኸመይ መንገዲ እዩ ኣብ ውሽጢ 21 መዓልቲ 4500 ኮይነን ድመፃ? ሰብ ይስረቕ ተደየልዩ። ምክንያቱ እተን ገንዘብ መቸም ከምቲ ኣንተ ይበልኩም ሚራክል ኣይኮናን፣ ባዕለን ድወልዳ ገንዘብ ኣይኮናን። ሶ እዚ ኮንሰፕት እዚ ካብ ስሩ ካብ ምንታይ እዩ መፂኡ? ንሕና ባህልና ኣለና፣ ካብ ዕቁብ እዩ መፂኡ። ሱሱ ዝበሃል በዓል ናይጄርያ ገለ ዕቁብ እዩ። ናይ ዕቁብ ግን እታ ፅፈታ 10 ሰባት ተኮይንካ 500 ዩሮ እንድሕር ረኪስካ ሲ እታ ትመፀካ ገንዘብ ማዕረ እያ ትዘውር ከዓ ነው። ኣብዚ ስርቂ የለን። ኣብ ናይ መሶብ ፍዮሪ ግን 500 ምስ ረከስካስ ብሚራክል ሲ ኣብ ውሽጢ ሓደ ወርሒ ደይመልስ 4500 ትመፅእ። ሕሰቡላ ማለት እዩ። እቲ ዘሕዝነካ ግን እቲ ኤርትራዊ ነዚ ነገር እዚ ብኤርትራውያን ይመፅእ ምህላው፣ ንሕና ከዓ ተማሂርና በቃ ከምዚ ነገር ሲ ስርቂ ምዃኑ እንዳተነገርና ከማን ሲ ስቲል ኣክቲቬት ንገብሮ። ኣይ ዶንት ኖው መዓስ ኢና ጠጠው ክነብሎ ኣይፈልጥን እየ። ግን እዚ ፅሩይ ስርቂ እዩ። ካብቲ ታሕቲ ይመፅእ ኣሎ ናብቲ ላዕሊ። And then ከምኡ ኢሉ ክቕፅል ኣይክእልን። ምክንያቱ ካብቲ ሓደ ፒራሚድ ስኪም ዘብሎ ነገር ብቕልጡፍ እዩ ድዓቢ ዘሎ። ከርእየኩም እየ ከመይ ገይሩ ብቕልጡፍ ከም ዝዓቢ። And then ከምኡ ገይሩ ምስ ዓበየ ኸ it will crush፣ ክራሽ ይገብር። ክራሽ ምስ ገበረ እቶም ታሕቶት ዘለዉ ገንዘብና ክብሉ እዮም። ከምቲ እቲ ናይቲ ዋና ከይኮነስ ደምፅኦ ኢንትሮዲስ ዝገበሮ ናብ ኤርትራውያን ዝሓበረኒ ከዓ ገንዘቡ ድኸስር ሰብ የለን። ገንዘቡ ክኸስር ድኽእል ሰብ የለን። እቲ ናብ መሶብ ፊዮሪ ደምፅኦ ስፖንሰሩን ናቱ ዋተር ዝበሃልን ንሶም ገንዘቡ ከም ድምለስ ይገብሩ ወይ ንዑ ዶ ትክዕሉ ሰብ ይገብሩ። ንዑ ዶ ትክእ ሰብ ተለይ ተረኺቡ ከዓ እቲ ዋተር ናቱ ገንዘቡ መልሰሉ። ኦኬ፣ ኣብ ታሕቲ ክራሽ ገይሩ ንበል፣ እዞም ኩሎም ገንዘብ ምለሱና ክብሉ እዮም። እቶም ገንዘብ ዘይተዋሃቡ ነቶም ሓደ፣ እቶም ሓደ፣ ነቶም ሓደ፣ እቶም ሓደ፣ ነቶም ሓደ፣ ዜራ ዜራ ናብ ላዕሊ በፂሓ ኩላ ገንዘብ ክትመልስ ኣለዋ ማለት እዩ። በየናይ ታሪክ እዩ ንሚልዮናት ሰባት ሲ ብሓንሳእ ገንዘብና ምለሰና ኢልካስ ክተምልስ ትኽእል? ኣይኮነን። ከምዚ ብዝሒ ገንዘብ ዘለዎ ነገር፣ ብዝሒ ሰብ ዘለዎ ኣብ ዕቁብ ከማን ሓደ ሰብ ሲ እንድሕር ወፂኡካ ድመፀካ ሳዕቤን ኩላህና ንፈልጦ ኢና። ወላ ተደይጋጠመና ብውልቅና ዕቁብ ኣትዮም ብገንዘቦም ሓደ መንጎ ምስ ገደፎም ገንዘቦም ከሲሮም ዝተረፉ መዓት እዮም። ብሽማግለን ብገለን ትኸዶ እምበር ወላ ሓንቲ ጋራንቲ ዝበሃል የብልካን። ብእምነት እዩ ዝስራሕ። እዚ ከዓ ከምኡ ትካል ዲኹም ኢለ ሓቲተዮ፣ ትካል ኣይኮናን። ኮንትራት ትፅሕፉ ዶ? ናይ ኮንትራት ዘይብልናን። እወ ናይ ጊፍት ክስታይ ኣለና፣ ጊፍት ከምቲ ንወሃብ ንፀሓፎ ኣሎ። ግን ንሕና ትካል ኣይኮናን፣ ውልቃውያን ሰባት ኢና። ካባና ናባና ዝኸይድ ገንዘብ እዩ፣ ንተሓጋገዝ ኢና ዘለና። እዚ ምትሕግጋዝ ኣይኮነን። ካብቲ ዘይብሉ ናብቲ ዘለዎ፣ ካብቲ ዘይብሉ ናብቲ ዘለዎ፣ ወይ ካብቲ ዘይብሉ ናብቲ ብዕድሉ ዋተር ዝበፅሐ ከምኡ ከይዱስ እቲ ድኸስር ሰብከ? በታ ንሕጂ መፅናዕቲ ድገበርክዎ 93 ሚእታዊት ገንዘቡ ክኸስር እዩ መወዳእታ። መን እዩ ነዚ 93 ሚእታዊት ክኸፍሎ ድኽእል? ገንዘብ ምስ ወሰድካ ሞባይልካን ገለ ሃንገብ ኣቢልካ ዓፂኻ መን ኢኻ ንመን እዩ ከገደካ? ኣይወሰድኩም ክትኢልካዮም ምንታይ ገራንቲ ኣለካ? ብጣዕሚ ደሕርቐካ። መዓስ ኢና ካብ ከምዚ ነገር ንሕናስ ብካልኦት ሰባት ድመፅእ እንዳበዝሐናስ ብኣና ክመፅእ ክእሉ የሕዝነካ እዩ። So እዚኣ ሕጂ ብፅሪቲ ከርእየኩም እየ ኣብዚ ናተይ ፕሬዘንቴሽን። ኣብ መወዳእታ ከዓ ናተይ በቃ ኩሉ ምስ ገምገምክዎ ኣነ ዝበፃሕክዎ ክሕብረኩም እየ። ንስኻትኩም ከዓ ናትኩም ምርጫ ትገብሩ። ሕጂ ናብታ ፕሬዘንቴሽን ክንኣቱ ኢና። So እዚ ፕሬዘንቴሽን ቀሪበልኩም ዘለኹ ፕሬዘንቴሽን እዚኣ ሕጂ ካብቲ ናቶም ናይ መሶብ ፊዮሪ ካብ ናይ ዩቱብ ዝወሰድኩ እያ። ምክንያቱ በቲ ናቶም ዝሃብዎ ርድኢት ጌርና ክንብግስ ማለት እዩ። እዚኣ ሕጂ ኣብ ኣርባዕተ ተመቒለን ኣለዋ። ኣብ ፋየር፣ ኤር፣ ኤርዝ፣ ሽዑ ዋተር ኣለኻ ወይ ንስኻ ማለት እዩ። ናብቲ ዋተር ክትበፅሕ ሸሞንተ ፋየር፣ ኣርባዕተ ኤር፣ ክልተ ኤርዝን ንስኻን ከም ዘለኻ እዩ ዝገልፅ። ግን እስኻ ሕጂ ጥር ኢልካ ናብ ዋተር ኣይበፃሕካን። እስኻ ፋየር ነርካ ኢኻ ኣብ መንገድኻ ማለት እዩ። ፋየር ነርካ፣ ሽዑ ናብ ኤር ከድካ፣ ብድሕሪ ናብ ኤርዝ ከድካ፣ ዳሕራይ ዋተር ኮይንካ። ፋየር ምስ ኮንካ ከዓ ከምቲ ዝበልና ኣንተወይ 500 ክትከፍል ኣለካ። 500 ዩሮ ፕላስ ክልተ ሰባት ክተምፅእ ኣለካ። እቶም ናትካ ክልተ ከዓ ክልተ ከምፅሎም፣ እቶም ክልተ ከዓ ክልተ ከምፅሎም። So ንስኻ ንዋተር ክትበፅሕ ተኮይንካ እቶም ናትካ ምስ ኣምፃእኻስ እቶም ናትካ ደምፃእኻዮም ንኸምፁ፣ እቶም ደምፅኦም ንኸምፁስ ኩልኹም ሲ ክትተሓባበሩ ኣለኩም። ምክንያቱ እቲ ሓደ ተቢሉስ ናይቲ ሓደ ስለ ትጓተቱ ማለት እዩ። ኤኒወይ ከምዚኣ እዮም ዘረድኡኻ ብቐሊሉ። ኣብ ባይታ ኸ ከመይ እዩ ስራሕ? ኣብ ባይታስ ኣዝዩ ብከምዚ ቀሊል ድዩ? ማዕረ ከምዚ ስራሕ ኣይኮነን። ግን ከምቲ እንታይ እዚ መስርሕ ሲ ኣብ ባይታ ከመይ እዩ? ከምዚ በቃ ብቐሊሉ ሰባት ኣምፂኻ ኣብ 21 መዓልቲ እቲ ገንዘብካ 500 ዝነበረ 4500 ኮይኑ ክመፅእ ከምዚ ቀሊል ማለት እዩ። ኤኒወይ እቲ ባይታ ዘሎ ከርእየኩም እየ ከመይ ከም ዝሰርሕ። እታ ሕጂ ከርእየኩም ዝፀናሕኩ ተዘርጊሓ ዝነበረት እታ ናይ መጀመርታ ፍላወር እያ። እዛ ኣብ ቅድሚት ትሪእዋ ዘለኹም፣ ከም ትሪእዎ ዘለኹም ሸሞንተ ተን ሮዛ ፋየርስ እዮም። ተን ብሉ ኣርባዕተ ኤር እዮም። ክልተ ኤርዝ ኣለዉ፣ ሓንቲ ዋተር። እዚኣ ሓንቲ ፍላወር ሲ ነዞም ኩሎም ክተማልእ ኣለዋ። So ሕጂ እስኻ ንኣብነት ኣብ ፋየር ኣለኻ ንበል፣ ወይ ኣነ ኣብ ፋየር ኣለኹ ንበል። ኣብ ፋየር እንተለኹ ኣነ ናብ እርዝ ክኸይድ እታ ሪኳየርመንት ከምታ ዝበልኩም ክልተ ሰብ ከምፅእ ኣለኒ፣ ክኸፍል ከ ኣለኒ። ምክንያቱ እቲ ዋተር እቲ ቀይሕ ዘሎ እቶም ሸሞንተ ዝኸፈልዎ 500 እዩ ናብኡ ትበፅሕ። እዞም ሸሞንተ ሽዑ እዞም ሸሞንተ ክልተ ሰብ ከምፅኦም፣ ከክልተ ሰብ ምስ ኣምፅኡ 16 ክኾኑ እዮም። 16 እዮም ናብ ፋየር ክኣትዉ ኣብዛ ሓንቲ ፍላወር ስለ ዘይክእሉ፣ ምክንያቱ ሓንቲ ፍላወር ሸሞንተ ፋየርስ ጥራሕ ስለ ትሕዝ፣ እቶም ፋየርስ ዘለዉ ሸሞንተ ኸ ናብ ኤር ስለ ዝኸዱ፣ እታ ኤር ከዓ ኣርባዕተ እያ ትሕዝ፣ እቶም ፋየር ከዓ ሸሞንተ እዮም። ስለዚ ሸሞንተ እዮም ናብ ኤር ተኸይዶም ከዓ ሸሞንተ ኤር ክኸውን እዩ፣ ኣርባዕተ እያ ክትከውን ዘለዋ። እቶም ኣርባዕተ ኤር ዘለዉ ኸ ናብ እርዝ ክሰግሩ እዮም፣ ኣርባዕተ እርዝ ክኾኑ እዮም ኣብ ክንዲ ክልተ። እቶም ክልተ እርዝ ዘለዉ ኸ ኣብ ዋተር ክበፅሖም፣ ዋተር ሓደ ሰብ እዩ ክህሉ ዘለዎ፣ ግን ክልተ። ስለዚ እታ ፍላወር ኣብ ክልተ ትምቀል። ክልተ ምስ ተመቐለት ኣብ ላዕሊ እቶም 15 ይኹኑ ሰባት፣ ኣብ ታሕቲ ከዓ ከምኡ ማለት እዩ። እዞም ክልተ ፍላወርስ ምስ ተመቐለት ክልተ ተወሊደን ኣለዋ ተሪኢኹሞ። መጀመርታ ሓንቲ ፍላወርስ ኣላ፣ ብድሕሪኡ ተመቒላ፣ ምክንያቱ እቶም ሓደሽቲ 16 ሰብ ስለ ዝኣተዉ። ምስ ተመቐለት ሓንቲ ብላዕሊ ሓንቲ ብታሕቲ ኣላ። ሕጂ ኣነ ሕጂ ኣብ ፋየር ዝነበርኩ እዚኣ ምስ ተመቐለት ኣብ ኤር በፂሐ ኣለኹ ንበል። ኣብታ ሓንቲ ካብተን ፍላወርስ ሓንቲ ኣብ ሓንቲ እየን ኣለኹ። እታ ናተይ ዘለኹዋ ፍላወር መሊሳ 16 ሰብ ከድልያ እዩ ንክትስጉም ንቕድሚት። እታ ኣብ ላዕሊ ዘላ ፍላወር ከዓ 16 ሰብ የድልያ እዩ ንቕድሚት ክትስጉም። እቶም 16 ኣብ ላዕሊ ደላ ፍላወር ምስ መፁ፣ እቶም 16 ካብ ታሕቲ ደላ ፍላወር ሓደሽቲ ሰባት 16 ምስ መፁ ከዓ ከም ብሓድሽ ከዓ ትምቀል ከዓ እታ ፍላወር። ምስ ተመቐላ ከዓ ኣብ ላዕልን ታሕትን ክልተ ፍላወር ስለ ዝኾና፣ ምስ ተመቐላ ከዓ ክልተ ወልዳ፣ እቲኣ ከዓ ክልተ ትወልድ። ኣብዚ ከዓ ኣርባዕተ ፍላወርስ ክኾና ኣለዋ። እዚ ሕጂ ናይ ሓደ ሰብ ኣብ ፋየር ዝነበረ ናብ ዋተር ንክበፅሕ ዘለዎ ጉዕዞ እዩ ደርእየኩም ዘለኹ። ኣርባዕተ ወሊደን። እዘን ኣርባዕተ ከዓ ንቕድሚት ክስጉማ ተኮይነን ከዓ ኣብዚ ከዓ እቶም ሸሞንተ 16 16 ሰብ ከምኡ ገይሮም ከምፅኡሎም፣ ኩሎም እታን ፍላወርስ 16 ሰብ ከምፅኡሎም። መሊሳ ከዓ ሳኻ ክትምቀል እያ፣ መሊስካ 16 16 16 16 ሰብ ከድልዮም ማለት እዩ። ብሓፈሻ ሲ እዚ ኩሉ ንስኻስ ካብ ጫፍ ንጫፍ ንክትበፅሕ ሲ ስጋብ 63 ኣርባዕተ ሰባት ይበፅሕ ኣሎ። 64፣ ሸሞንተ ብሸሞንተ ማለት እዩ። ምስ ኣርባሕካዮ 64 ሰብ ከድልዩካ እዮም ንስኻ ንዋተር ንክትበፅሕ። ንስኻ ተምፅኦም ከይኮነ ንስኻ ደምፂኻዮም ብትሕቲኻ፣ ብትሕቲኻ ደምፅኦም ብትሕቲኻ፣ ከምኣ እንዳበለት ማለት እዩ። ሶ እዚ ጉዕዞ እዚ ናይ ሓደ ሰብ፣ ናይ ሓደ ግሩፕ ኣብ ፋየር ደለዉ ናይ ሓንቲ ጅሮ ጆርኒ እዩ። ሕጂ እዚኣ ክትሪእዋ ከለኹም ንሶም ክገልፁ ከለዉ ፒራሚድ ስኪም ኣይኮናን፣ ንሕና ፒራሚድ ስኪም ኣይኮናን ኢሎም እዮም 100 ብ100 ድነግሩ። ግን እዚኣ ስእሊ ኣብ ኔክስት ከርእየኩም እየ። እንታይ እያ እዚኣ? ኦፍኮርስ ካብ ላዕሊ እያ ተበጊሳ። ኣብ ላዕሊ ሕጂ እቲ ዓንተወይ ኤግዛምፕል ድሃብኩኹም ሕጂ ንግደፎ። ሕጂ ካልእ ኤግዛምፕል ክበኩም እየ። ካብ ላዕሊ ደላ ፍላወር እቶም ጀመርቲ ነዚ ነገር እዚ ናብ ናይ ሓበሻ ኮሚኒቲ ዘምፅዎ ደበገስዋ ፍላወር እያ። ክትብገስ ከላ ከዓ ናይ ግድን መለያ ከምዚኣ ኢላ እያ ትብገስ። እዚ ማለት እዚ ሓደ ዋተር፣ ክልተ እርስ፣ ኣርባዕተ ኤር ኦረዲ ኣለዉ። ሸሞንተ ፋየርስ ክድለዮም፣ እቶም ሸሞንተ ፋየርስ ከዓ ከክልተ ሰባት ከምፁ እዮም። ሶ ኣብዚኣ ምልክት ሕቶ ማለት እዩ። ንዓይ ሕጂ ከምቲ ዝርድኣኒ እዞም ኣብ ላዕሊ እቶም ነዚ ነገር እዚ ኢንትሮዲስ ዝገብሩ ኣባና ጥራሕ ኣይኮነን፣ ኣብ ዝተፈላለዩ ቦታታት ቅድሚ ዓመታት ዝኸደ ነገር እዩ። ሕጂ ኣብ ናይ ኮሮና ግዜ ከዓ ኣብ ብዙሕ ቦታ ተፈንቂላ እያ፣ ከም ብሓድሽ እያ መፅያ እዛ ጉዳይ ማለት እዩ። ምክንያቱ ኩሉ ሰብ ካብ ኦንላይን ክሰርሕ ስለ ዝደሊ ወይ ከዓ ስርሑ ጠጠው ስለ ዝበለ ፋስት በየናይ መንገዲ ፋስት ገንዘብ ክረክብ ይኽእል ኢሉ ስለ ዝሓስብ ዘሎ ኣብቲ ሕማቅ ግዜ ይረኽቦ ኣሎ ነቲ ሰብ፣ ኣብቲ ተነቃፊ ግዜ ሰብ ተረኺቡ ኣሎ። ሕጂ እዞም ጀመርቲ እዚኦም ሕጂ እዚ ብናተይ ርድኢት እዩ፣ ብናተይ ገምገም በቲ ኩሉ ዝወሰድኩ መፅናዕቲ ንዓይ ዘምፀለይ ርድኢት ማለት እዩ። እዞም ጀመርቲ ነዚ ነገር እዚ ኢንትሮዲስ ክገብርዎ ከለዉ ካብቲ ካልእ ሰብ ኦፍኮርስ ገለ ሓለፋ ኣለዎም እምበር ኣይገብርዎን እዮም። እዚኣ ከዓ ፅሪቲ ፒራሚድ ስኪም እያ። እቶም ኣብ ላዕሊ ዘለዉ ሲ ኣድቫንቴጅ ኣለዎም፣ ግድን እዩ ዘለዎም። በታ ናተይ ርድኢት ከዓ ከምቲ ዝበልኩኹም ዝበፃሕክዋ ከዓ ዝተረድአትኒ ከዓ እቶም ዋተር ዝጀመረ ኣብ ሰብ ገንዘብ ረኪሶም ኣይኮኑን ደኣትዉ። ቀዳማይ ነገር ብዘይ ገንዘብ እዮም ደኣትዉ ባህሊተ። ከምኡ እውን እንድሕር ሓደ ሰብ ጀሚርዎ ኣሎ ክልተ እርስ ዝተፈላለየ ሽም ገይሩ ዝኾነ ሽም ክትቦ ትኽእል ኢኻ። ግድን ኣይኮነን ናይ ፊዚካል ሰብ ክህሉ። እቶም ኣርባዕተ ኤር ከዓ ከምኡ ሽም ሂቡ እቲ ሰብ ሸሞንተ ሓደሽቲ ፋየር እቶም ገንዘብ ማሽናት ኣምፅኡ፣ ገንዘብ ዝሰርሑ ማሽናት ኣምፅኡ፣ እሶም ብድኸፍልዎ ገንዘብ መጀመርታ 4500፣ እሶም መእተዊ ብድኸፍልዎ 4500 ትወስድ። ብድሕሪኡ ከዓ ንሶም ከክልተ ሰባት ምስ ኣምፅኡኻ እቶም እርዝ ክወስዱ እዮም፣ እቶም ኤር ከዓ ክወስዱ እዮም፣ ምክንያቱ ኣብ ዋተር ክበፂሖም። እዚ ማለት እዚ እቲ ጀማሪ ካብ ሓደ ዋተር፣ ክልተ እርዝ፣ ኣርባዕተ ኤር፣ ኩሉ ሙሉ ሸውዓተ ግዜ 4500 ወሲዱ ኣሎ ማለት እዩ። እዚ ሕጂ እውን ስቲል በታ ንተረዳእትኒ ዝበፂሐ ዘለኹ እዩ። ካልእ ኣርጊመንት ክህሉ ይኽእል እዩ። ከምኣ ናይ ግድን እዩ። ሕጂ ከምኣ ብሸውዓተ ዝረብሖ እንድሕር ካልኩሌት ክትገብሮ እንድሕር ኮንኩም፣ ካልኩሌተር ኣብ ቅድመይ ገይረ ኣለኹ። I don't think ይረኣየኩም ኣሎ፣ ግን 4500 ብሸውዓተ እንድሕር ጌርኩሞ 31,500 ዶላር ካብ ሓንቲ ፍላወር እቲ ጀማሪ ሰብ ከሲቡ ኣሎ። ሓደ ሰብ ከዓስ ኣብ ብዙሕ ፍላወር ክኣቱ ይኽእል እዩ፣ as long as ገንዘብ ተልይዎ። እዘን ገንዘብ እዚአን ካብዚአን ካብ ዝተፈላለየ 500 ከም ፋየር ኮይኑ እንድሕር ኣትዩ ኣሎ፣ ክንደይ ገንዘብ ካብ እቶም ኣብ ላዕሊ ደሎስ ክንደይ ከሲቦምልኩም ኣለውስ ንምግማቱ ሲ ማለት ከቢድ ኣይኮነን ማለት እዩ። ሶ እዚኣ ፅርይቲ ፒራሚድ ስኪም እያ። እቶም ኣብ ላዕሊ ደለዉ ካብቶም ኣብ ታሕቲ ደለዉ ኦፍኮርስ ይወስዱ ኣለዉ። እቶም ጀመርቲ ጥራሕ ደይኮኑ ኸዓ፣ ወላ እቶም ዋተርስ ኮይኖም ሕጂ ገንዘብ ዝኸሰቡ ኮይኖም ዝስምዖም ደለዉ ኸዓ ገንዘብ ኣይከስቡን እዮም ዘለዉ። ዝሰርሕዎ የብሎምን፣ መክሰብ የብልካን፣ ወይ ወላ ሓንቲ ነገር ዴሊቨር ዝገበርካዮ፣ ወይ ገንዘብካ ዲኻ ኢንቨስት ጌርካ ኣብ ዝኾነ ነገር ሽዑ ትርፉ ረኺብካሉ። ምክንያቱ ኣብ ኖርማል ናይ ሪል ኢንቨስትመንት ክትርኢ ከለኻስ እቲ ዓብይ መክሰብ ገይረ ተይልካያስ ሓንቲ ነገር እቲ 10% ከማን ካብቲ ንስኻ ዝረከስካዮ እንድሕር ኣብ ዓመት ከሲብካሉ ሲ ዓብይ ዓወት እዩ። ሶ ኣብ ውሽጢ 21 መዓልቲ ብክንድኡ ዳብል ኮይኑ ክመፀኩም ከሎስ ኦፍኮርስ ካበይ ድመፅእ ዘሎ ፅርይቲ እያ ኖ ትፈልጥዎ ኢኹም። ኩሉ እዚ ሕብብእ ዘለዎ ነገር ኣይኮነን። ካብቶም ሓደሽቲ ድመፁ ሰባት እቶም ላዕለዎት ዘለዉ ክፈሉ፣ ካብቶም ሓደሽቲ መመሊሶም እቶም ላዕለዎት ዘለዉ ክፈሉ። ሕጂ እቶም ዋተርስ እዮም፣ እቶም ሕጂ ዋተርስ እንዳበሉ ፖስት ትገብሩ ዘለዉ። እቶም ላዕሊ ዘለዉ ከዓ እቲ ብጥርሑ ዳኣተውዎ ከዓ መመሊሶም ኢንቨስት እንዳገበሩ ከዓ ይኸስቡ ኣለዉ ልዕሊ ኩሉ ሰብ ማለት እዩ። ኤኒወይ እዛ ነገር እዚኣ ከምቲ ማንም ፒራሚድ ስኪም ከይዳ ከይዳ ክራሽ ትገብር እያ። ምክንያቱ እቲ ኣዝዩ ብቁልጡፍ ስለ ዝኸይድ እቲ ሊሚት ገደብ ናይ ማርኬት ስለ ዝበፅሕ፣ ከምቲ ቅድሚ ሕጂ እውን ናይ ቡመራንግ ዝነገርኩኹም ናይ ኩሉ ዕዳጋ ገደብ ስለ ዘለዎ ገደባ ምስ መልአ፣ ምክንያቱ ደኣቱ ኤርትራዊ ይኹን እቲ ደኣቱ ሰብ ምስ ተወደአ ጠጠው ክትብል እያ። ሰብ ፍራስትሬሽን ሕርቃን ክገብር እዩ። ገንዘበይ ምለሱለይ ክጅምር እያ፣ ብኣያ ፋሕፋሕ ትብል ነው። ምክንያቱ ከመይ ገይሩ ከም ዝቕልጥፍ ምስ ረኣኹሞ ክትርድኡ ኢኹም። ምስቶም ጀመርቲ ናይዚ ምስ ተዘራረብኩ ዋላ ሓደ ሰብ ገንዘቡ ድኸስር የለን እዮም ኢሎም። ኦኬ፣ ብኸመይ? ምክንያቱ ሓደ ሰብ ክወፅእ እንተደልዩ ምስ ናቱ ስፖንሰር ደእተዎ ሰብን ምስ ናቱ ዋተርን እዩ ዝዘራረብ። እሶም ከዓ ፊክስ ገይሮም ወይ ሰብ ናብኡ ድትክእ ሰብ ኣምፅኦም እታ ነገር የደቅስዋ፣ ወይ ከዓ እቲ ዋተር ነቲ ሰብ እቲ ፋየር ደሎ ሰብ ወይ ኣብ እርዝ ደሎ ሰብ ድኸፈሎ መጀመርታ 500 ዝተዋህቦ ዋተር ገንዘብ ይመልሰሉ። እዚ ሕጂ ቲዮሪ እዩ። ብከምኡ ገይሮም እዮም ሰብ ደረድኡ ደለዉ። ኣብ ሪያሊቲ ኸ ከምኡ ሰርሕ ዶ? መን እዩ ገንዘቡ ምስ ወሰደ ተመሊሱ መፂኻ ድመልሰልካ? እሞ ከዓ ኣሽሓት ምስ በፃሕካስ መን እንታይ ወሲዱ ምስ መን ኣሎስ ኖ ዋን ኮንትሮል ዘለዎ የለን። ኣብዚ ጉዳይ እዚ ከዓ ሓላፍነት ክወስድ ዝደሊ እውን የለን። ሓላፍነት ትወስዱ ዲኹም ኢለ ዳይሬክት ሕቶ ኣቕሪበ። ሓላፍነት ኣይንወስድ ኢና፣ ኣነ ሓላፍነት ድወስዳ ነታ ናተይ ፍላወርስ እያ እምበር ናይቲ ካልእ ፍላወርስ ሓላፍነት የብለይን። ብቁፅሪ እውን ኣይንሰርሕን ኢና እዩ መልሲ ረኺበ ማለት እዩ። ኤኒወይ ተን እዚ ገንዘብኩም ክምለሰልኩም እዩ፣ ድኸስር ሰብ የለን። ሕጂ ምናልባት ሓድሽ ስለ ዝኾነ ኦፍኮርስ ከምኡ ኮንትሮል ዘለዎ ኮይኑ ክስምዓኩም ይኽእል እዩ ኣብ ሓንጎልኩም ሓድሽ ስለ ዝኾነ፣ ግን ዕቤቱ ሕጂ ብናምበርስ ምስ ኣርኣኹኩም ዝያዳ ክርድአኩም እዩ ማዕረ ክንደይ ኣስጋእ ከም ዝኾነ፣ ፕላስ ከምቲ ዝበልኩኹም ናይ መሓዙትኩም መሓዙት፣ ናይ ትፈልጦምን ናይ ትፈልጦም ዝፈልጥዎምን ገንዘብ እዩ ኣብ ኢድኩም ዘሎ እምበር ከሲብኩም ኣይኮንኩም። ናቶም ገንዘብ እዩ ተዋሂብኩም ዘሎ። ፖስት ጌርኩም ኮንግራጁሌሽን ክትበሃሉ ከማስ ከሕፍር ምተገብኦ። ምክንያቱ this is so ብጣዕሚ ኣንኤቲካል፣ ሰብኣውነት ዘይኮነ ስራሕ እዩ። ካብ ታሕቲ ገንዘብ ኣምፂኻሲ ኢንቨስት ዝገበርካ ወይ ድኸሰብካ ወይ ድሰራሕካ ኮይኑ እንተተሰሚዑካ ዓቢ ጌጋ እዩ። ምክንያቱ ስራሕ ፃዕሪ ሓትት እዩ። ናይ ጉልበት ፃዕሪ ተደይ ሓቲቱ ናይ ሓንጎል ፃዕሪ ሓትት እዩ፣ ስማርትነስ። እዚ ከምዚ ግን ካብ ናይ ሰብ ጁባ ድመፀ እሞ ኸዓ ካብቶም ክሓልፈለይ ኢሎም ብዘይ ኣፍልጦ ድኣትዉ ገንዘብ ወሲድካስ ሆ ምባልሲ ብጣዕሚ ሼም ጥራሕ እየ ክብሎ ድኽእል። ሶ ናብ ኔክስት ስላይድ ክንከይድ ኢና። እዚ ዘዳለናዮ ከምቲ ቅድሚ ሕጂ ናይ ቡመራንግ ዝተገበረ ናይ ኤክስፖኔንሻል ግሮውዝ ወይ ከዓ ብቕልጡፍ ዝዓቢ ዕቤት፣ እንተተቐላጠፈ ዝዓቢ ዕቤት ካልኩሌሽን እዩ ተሰሪሑ። ነቲ ምክንያቱ መጀመርታ ካልኩሌት ክንገብሮ እቲ ዋተርስ ክንፈልጦ ነይሩና። ዋተርስ ምስ ፈለጥካዮ ክንደይ ዋተርስ ከም ዘለዉ፣ ናይቲ ኣርዝ፣ ኤር፣ ፋየር ብቐሊሉ ካልኩሌት ክትገብሮ ትኽእል ኢኻ። ሶ መጀመርታ ቼክ ኢና ጌርናዮ። እዘን ስፕሊት ሕጂ ካብ ዜሮ እየን ዝጅምራ። ዜሮ እታ መጀመርታ ዝረኣኹማ ሓንቲ ፍላወር እያ። እቶም ጀመርቲ ክጅምርዋ ከለዉ ዝነበረ ፍላወር በልዋ። እቶም ሸሞንተ ፋየርስ ከክልተ ሰብ ምስ ኣምፅኡ ትምቀል እያ ናብ ካልእ፣ ትምቀል ኣብ መንጎ ኣብ ማእኸል። ሽዑ ኣብ ማእኸል ምስ ተመቐለትካ ብድሕሪኡ ኸዓ ትምቀል፣ ትምቀል እንዳበለት እንዳበለት ንታሕቲ ትኸይድ። ሶ ሕጂ ንኣብነት ካብታ ናይ መጀመርታ ሌቨል ጀሚርና ኣለና። እንዳተሓተ ምስ ከደ ክልተ ዋተር ዝኾኑ ትምቀል፣ ኣርባዕተ ዋተር ዝኾኑ መሊሳ ትምቀል፣ እንዳተመቕለት እንዳተመቕለት ምስ ከደት ዘሎ ናምበርስ እዩ ደርኢ። ሶ ምዝ እቲ ዕቤት ረኣይዎ ከመይ ገይሩ ቀልጢፉ ድዓቢ። እቲ ፍላወርሲ ኣብ 25 ምስ ተመቕለትሲ እቲ ናምበርስ ረኣይዎ ኣበይ ይበፅሕ። እታ ቶታል ናምበር ኦፍ ፒፕል ትብል ዘላ ኣብታ ላይን እቲ ኣብታ ፍላወር እቲ ኣብታ ምቅሌት ክትምቀል ከላሲ ክንደይ ሰባት ኣለዉ፣ ክንደይ ሰባት በፂሖም ኣለዉ እዩ ትነግር። ከምቲ ዝበልኩኹም ነቲ ሰብ ምስ ተዛረብክዎ ከማን ክንደይ ዋተርስ፣ ክንደይ ሰባት ኣብ ዋተር ፖዚሽን በፂሖም ምስ በልክዎ ኣስታት 4000 በፂሖም እየ ተባሂላ። 4000 እንድሕር በፂሖም ኣብታ ስፕሊት 12 ትብል ረኣይዋ ኣብኣ ኣለዉ ማለት እዩ። እዚ ቅድሚ ሰለስተ ሰሙን ገለ ይድኸውን። 4096 ዋተር፣ እዚ ሕጂ ኣስታት 4000 ስለ ዝበለኒ ኣብዚታት ከባቢ ኣሎ ኢለ እየ ድሓስብ ማለት እዩ። 4000፣ ስጋዕ 4000 ድኸውን ዋተርስ እንተሊካ ኣብዚ ኣብ ኣየር 8192፣ ኣብ እርስ 8192 ሰብ ኣሎ ናብ ዋተር ክስጉም ዝፅበይ ዘሎ። ካብ ኤር ናብ እርስ ክስጉም ዝፅበይ ዘሎ ከዓ 16384 ሰብ ኣሎ። ካብ መሊሱ ካብ ፋየር ከዓ ናብ ኤር ክኸይድ ዝፅበይ ዘሎ ከዓ 32768 ኣሎ። እዚኦም ናብ ኤር ክኸዱ ተኮይኖም ከክልተ ሰብ ከምፁ ኣለዎም። ሶ ኣብዚኣ ሪጋ ጥራሕ እዚኣ 61440 ሰብ ኣለዉ። ካብዚ 61440 ሰብሲ 4000 ጥራሕ እዩ ዋተር። እቶም ካልኦት ግን ቀንፈዘው ድብሉ ዘለዉ ገንዘቦም ደረከቡ ጥራሕ እዮም። ከምኣ እንዳበለት ብቕልጡፍ ምስ ዓበየ ብድሕሪኡ ከማን ሓንቲ ስቴፕ ምስ ተመቐለትሲ 8192 ዋተርስ ኣለዉ። 8192 ዋተር ኣለዉ ክበሃል ከሎ ክንደአን ዝኣክል ፍላወርስ ኣለዋ ማለት እዩ። 15 ሰብ ድሓዘ ሕሰብዎ። ከምዚ ዓይነት ብዝሒ ናይ ሰብ ዘሎስ በየናይ መንገዲ እዩ ኮንትሮል ሃልዩካ ገንዘቡ ክምለሶ ኢልካ ብምሉእ ተኣማሚንካ ትዛረብ? እዚኣ ሓላፍነት ንኸይውሰድ ዝተገበረ እዩ። ኦፍኮርስ ማንም ሓላፍነት ክወስድ ዝደሊኻ የለን። ኣብዚ ፍሉጥ እዩ፣ ፋሕ ከም ድብል ሕቶ ክመፅእ ከሎ ዳሕራይ ገንዘብና ከሲርና ምስ ተባህለ ኣነ ናተይ ፍላወር ኣይተኸሰረትን ኢልካ ነብስኻ ምድሓን ስለ ትኾን እያ ወላ ሓደ ሰብ ሓላፍነት ክወስድ ዘይደሊ። ሶ እዚኣ ትሸጥዎ ፕሮዳክት የለ፣ ትሸጥዎ ሰርቪስ የለ። ካብቶም ታሕቲ ካብቶም ሓደሽቲ ዝኣተዉ እዩ ድመፀኩም ዘሎ እቲ ገንዘብ። ኣበየናይ እዩ መክሰብኩም? ኣበየናይ ረሃፅኩም? ኣበየናይ ሓሳብኩም? ኣበየናይ ድኻምኩም ኢኹም ትኸስቡ ዘለኹም? ድኸሰብኩም ኮይንኩ ዝስምዓኩም ዘሎ ናይ መሓዙትኩም ገንዘብ፣ ናይቶም ትፈልጦም ገንዘብ ኢኹም ሓቂፍኩም ዘለኹም። እዚ ከዓ ሕማቕ እንጀራ ኢኹም ሒዝኩም ዘለኹም ማለት እዩ። ኤኒወይ፣ እዚ ነገር እዚ ፅሩይ ፒራሚድ ስኪም እዩ፣ ፖንዚ ስኪም። ናታ ዴፊኒሽን ናይ ፖንዚ ስኪም፣ ፒራሚድ ስኪም ከዓ ሓደ ትካል ፕሮዳክት ወይ ሰርቪስ ዝህቦ ዘይብሉ ኣብ እቲ ናቱ እቶት ካብ ታሕቲ ካብቶም ሪክሩት እንዳተገበሩ ወይ ከዓ ከምዚ ሕጂ ቋንቋ እያ ቀይራ ደላ ኣብዚኣ ኖ ጊፍት ንተሓባበር ካባና ናባና ኮይና እምበር እሳ እያ እታ ታሪክ። ካብቶም ሓደሽ ድመፅስ እቶም ላዕሊ ድኸስብሉ እንተኮይኑ it's a pure pyramid scheme ወይ ከዓ እቲ ናይቲ ካምፓኒ እቶት ካብቶም ድኣትዉ እቲ ዝበዝሐ ማጆሪቲ እቶት ናይቲ ካምፓኒ ሲ ካብቲ ሪክሩት ድገብር ድኣቱ ደሎ ሰብ እንተኮይኑ ስቲል ፒራሚድ ስኪም እዩ። ሶ መሶብ ፊዮሪ ፒዩር ፒራሚድ ስኪም፣ ቨሪ ኢሌጋል፣ ኢሌጋል እዩ። ኣብ ኩሉ ዓድታት ኣብ ሸወደን ትነብሩ ኢሌጋል እዩ። ኣብ ኩሉ ኣብ ኣሜሪካ ኣብ ለንደን ዘለኹም ኩሉ this is illegal። ሶ ነቶም ኣብዚ ዘይኣተኹም ዘለኹም ፕሊዝ ተጠንቀቁ ብለኩም። ኣነ ሪኮመንድ ኣይገብረኩምን እየ እዚ ነገር እዚ፣ ምክንያቱ ወላ ሓንቲ ነገር የብሉን እንትርፎ ገንዘብካ ምርካስ ማለት እዩ። ሶ ኣይ ሆፕ ኩልኩም እታ ክህበኩም ዝፀናሕኩ ፕረዘንቴሽን ተረዲእኩም ክኸውን ተስፋ ይገብር። ኣብዚኣ እተን ፅሩያት ዘለዋ ነገራት እዚ ነገር እዚ መክሰብ ትኸስብ ከም ዘየለካ፣ መክሰብ ኣይኮነን ካብ መሓዙትካ መሓዝቶም ዝመፅእ ገንዘብ ስርቂ ከም ዝኾነ፣ ናቶም ገንዘብ ኢኻ ትወስድ ዘለካ፣ ንኦም ከዓ ጋራንቲ የብልካ ይክሰቡን ኣይክሰቡን። ስለዚ እዚ ወላ ሓንቲ ኢንቨስትመንት ኣይኮነን፣ ናይ መሓዙትኩም ገንዘብ ኢኹም ትወስዱ ዘለኹም። ኮሪእኻ ከማን ትዛረበሉ ኣይኮነን። ሶ እዚ ንጠንቀቕ። ኣነ ሪኮመንድ ኣይገብሮን እየ ንማንም። ገንዘብኩም እውን ገለ ሰብ ከሲቡ ወይ ኣብ ዋተር በፂሑ ተረእኹም ሲ ንስኻትኩም እውን ትበፅሑ ኮይኑ ከይስማዓኩም፣ ንስኻትኩም እውን ካብቶም ገንዘቦም ከይረኸቡ ዝተርፉ ክትኮኑ ትኽእሉ ኢኹም። ሶ ኣብኣ ንጠንቀቕ። ኣብ ካልኣይቲ ሓላፍነት ዝወስደልኩም የለን። ምክንያቱ ሓላፍነት ክወስድ ዝደሊ ኣብዚ ሲስተም እዚ የለን። በቲ ኣነ ሕጂ ዝረኣኽዎ ኩሉ ኩሉና ናይ ዋተር እዩ ድገብር። ሶ ኳሕ ምስ በለት ሲ ከምታ ካልእ MLMኣት ወይ ፒራሚድ ስኪማት ፋሕ ምስ በላ ገንዘብኩም ከሲርኩም ኮፍ ትብሉ ከምኣ ኢኹም ትኾኑ እምበር ወላ ሓንቲ ለውጢ ናይ ህይወት ትረኽብሉ ነገር ኣይኮነን። ሕጂ እውን ደጋጊመ ክነግረኩም እየ። 5,000 ኣብ ከምዝታት ከተጥፍኡ ዓቕሚ እንድሕር ኣለኩም፣ ቅድሚ ሕጂ እውን ኢለኩም እየ። ምስ 10 ሰባት ክንድኡኻ ኔትወርክ ተልዩኩም ሲ ምስዞም 10 ሰባት ድዮም ገለ ዝተኣኪብኩም ስለምንታይ ሓደ ነገር ሓድሽ ነገር ዘይትፈጥሩ? ትካል ዲኹም ክትገብሩ? ናይ ትራንስፖርት ዲኹም ክትገብሩ? ዝኾነ ነገር፣ ምክንያቱ ብዙሕ ገንዘብ እዩ ብዙሓት ኮይንኩም እንድሕር ከምኡ ዓቕሚ ኣሎ። ስለዚ ኩልኹም ኤርትራውያን ኣሕዋተይ እዚኣ ናተይ ምኽሪ እያ። ንስኻትኩም ካብ ናትኩም ርድኢት ጌርኩም ዝመፅእ ከዓ ንከምስታት ክመፅእ ከሎ ከዓ ክልተ ግዜ እንዳሓሰብኩም እቶም ተሓቱኒ ከዓ ንኩሉ ግዜ ክምልሰልኩም ድሌት ኣለኒ። እንዳተጠንቀኩም ኪዱ። ነቶም ከምስታት ናብ ናይ ኤርትራውያን ኮሚኒቲ ተምፁ ዘለኹም ከዓ it's a shame። ነቲ ናትና ኮሚኒቲ ዘዕቢ ነገር እምበር ንዓና ደውድቕ ወይ ደታል ነገር ኣብ ኮሚኒቲና ክመፀና ኣይንደልን ኢና። ሶ ፕሊዝ እቶም ኤርትራውያን ምሁራት ዝኾንኩም ኤርትራውያን፣ ትፈልጡ ኤርትራውያን፣ ኣብ ቢዝነስ ንፉዓት ዝኾንኩም ኤርትራውያን ኣብ ከምስታት ነቲ ናትና ኮሚኒቲ ከማዕብል ዝኽእል ነገር ደኣ ሒዝኩም ምፁ እምበር ኣብ ከምዚ ኣይተጋግዩ ንሰብ። ዝተረፈ የቐኒለይ። Thank you።